ውሼን ንግሆ ንግሆ ክትስእ እንከሎ ፍሉይ መልክዕ ሒዙ ዝትስእ ወዲ እዩ። ንዕኡ ኩሉ ነገር ታራን ዝተለመደ እዩ ነይሩ። ሓደ መዓልቲ ፍቕሪ ክሕዞ እንከሎ ግን ሚስጥሩ ዓቂቡ ንምንባር ልዕሊ መጠን ፈታኒ ይኾኖ። ንግሆ ንግሆ ካብ ምድቃሱ ዝተፈለየ መልክዕ ሒዙ ንዝትስእ ሰብ ክተፍቅሩ ምኸኣልኩም ዶ? ፊልምና ዝጅምር ፍልይ ዝበለ ተፈጥሮ ዘለዎ ውጄን እናላለየና እዩ። ውጄን ብዛዕባ እዚ ፍልይ ዝበለ ሕማሙ ዝፈለጠ ኣብ 18 ዓመቱ እዩ። ኩሉ ንግሆ ክትስእ እንከሎ ድማ ፍልይ ዝበለ ዕድመን መልክዕን ጾታን ሒዙ እዩ ዝትስእ። ኣብታ ናይ መጀመርያ ንግሆ ብጣዕሚ ተጨኒቑን ደንጊጹን ተደናቢሩን እዩ ነይሩ። እንታይ ክገብር ከም ዘለዎ ጠፊእዎ ነዲኡ እውን ሱብ ክዛረባ እንከሎ ንሳ እውን ማዕርኡ ደንጊጻ እያ ነይራ። ከመይ ጌራ ከም ትምልሰሉን ከም ተጽናንዖን እውን ኣይትፈልጥን። መጠረሽኡ ግን መልክዑ እዩ ዝቀየርሎ እምበር ወዳ ምዃኑ ኩሉ ግዜ ከም ዘይቅየር ፈሊጣ ትቕበሎ። እዚ ሚስጥር ግን ኣብ መንጎ ኣዲኡን ኣብ ባዕሉን ጥራይ ኣይኮነን። ነቲ ዝፈትዮን ዝቐርቦን መተዓቢቱ ሴምባክ እውን ይነግሮ። ሴምባክ መጀመርያ መስሓቂ ኮይኑ ዋላ ይርከቦ ደኣ እምበር ደሓረይ ብመንነቱ ጥራይ ክቕበሎ ይሙክር። ዓርኩን ኣዲኡን እናሓገዝዎ እውን ውንጄን እናኸበዶ ሓድሽ ህይወቱን ሓድሽ ሕማሙን ምልማድ ይጅምር። ውጄን ኩሉ ንግሆ ክትስእ እንከሎ ፍልይ ዝበለ መልክዕ ዕድሞን ጾታን ሒዙ እዩ ዝትስእ። ሓደ ግዜ ዓብዪ፣ ንእሽተይ፣ ኣረጊት፣ ሰበይቲ፣ ጓል፣ ቆልዓ፣ ካልእ ይትረፍ ናይ እንግሊዛውያን መንነት እውን እዩ ዝሕዝ። ሰንኪ እዚ እውን ናይቲ ሒዝዎ ዝትስእ መንነት ቋንቋ ክላመድ ስለ ዝግደድ ብዙሓት ቋንቋታት እዩ ዝኽእል። በብመዓልቱ ዝተፈላለየ መልክዕ ይሃልዮ ደኣ እምበር ኣብ ውሽጢ እቲ ሓደ ሰብ እዩ። ሕዚ ንግሆ ንግሆ ተሲእኻ ኣብ መስትያት ዝተፈላለየ ገጻት ምርኣይ ዝተለመደ ነገር እዩ ኮይኑ። ንውጄን ኩሉ ንግሆ ከቢድ እዩ ነይሩ። ምኽንያቱ ንግሆ ንግሆ ብዛዕባ እቲ ዝተስአሉ ሰውነት ሪከርድ ይጽሕፍ እሞ ነቲ ሒዝዎ ዝነቕሐ ሰውነት ዝኸውን ክዳንን ጫማን ኣብ ምዕቃንን ሜካፕ ምግባርን እዩ ዘርፍድ። ኣብ ገዝኡ እውን ኩሉ ዓይነት ክዳውንትን ጫማን እዩ ዘለዎ። ናይ ዓይኑን ናይቲ ሒዝዎ ዝትስእ ድምፅን ባህርያትን ቅነን እውን ክላመድ ኣለዎ። ኣወዳት ኮነ ናይ ኣጓላት ኩሉ ዓይነት ኮስሞቲክስ እውን እዩ ዘለዎ። ዓቐን ጫምኡ ንኽፈልጥ መዐቀኒ እግሪ ኣለዎ። መነጸር የድልዮ ድዩ ኣየድልዮን ንምፍላጥ እውን ንዓይኑ ኩነታት መከታተሊ ማሽን ኣለዎ። ውሼንና ሰምባክ ALX ዝበሃል ናይ ፈርኒቸር ካምፓኒ ኣለዎም። ንዝመጸ ዝኾነ ይኹን ዓይነት ዓሚል እውን ብዝደለዮ መልክዕ ፈርኒቸር ክሰርሑ ይኽእሉ እዮም። ውሼን ከም ዲዛይነር ኮይኑ ይሰርሕ፣ ሴምባክ ድማ ናይ ሸቐጥን ዕዳጋን ኩነታት ይከታተል። ውሼን እዚ ስራሕ ዝመረጾ ካልኦት ብዛዕባ ኩነታቱን ስርሑን ንኸይፈልጡ እዩ። ማንም ከይረበሾ ድማ ብነጻነት ኣብ ገዝኡ ክሰርሕ ይኽእል እዩ። ሓደ መዓልቲ ውሼን ዩሲንግ እትበሃል ቆልዓ ናብኡ ንኣትየት ይርኢ እሞ መጀመርያ ክሪኣ እንከሎ ብጣዕሚ ይፈትያ። ልዕሊኡ ከፍቅራ ዝገበሮ ነገር ግን ጸባያን ተጫዋትነታን ትሕትናኣን እዩ ነይሩ። ንሳ ኣብቲ ናይ ፈርኒቸር ዕዳግኦም ሸቃጢት ኮይና ተቖጺራ ስለ ዝነበረት ንዓኣ ንኽርኢ ጥራይ በብመዓልቱ ይመላለስ ነይሩ። የሱ ኣይትፈልጥን እምበር ውሼን ኩሉ ግዜ መልክዑን ዕድምኡን እናቀያየረ እዩ ዝመጻ። ግን ንሳ ጸባያ ሓንቲ እያ፣ ብትሕትናን ፍሽኽ ኢላን እያ ኩሉ ግዜ ትቕበሎ ነይራ። ውሼን እውን ልዕሊ መጠን ይፈትያ ስለ ዝነበረ ሽኮር ወዲ ኮይኑ ክሳብ ዝትስእ ይጽበ። ምኽንያቱ ሽዑ ጥራሕ እዩ ንዩሴን ንቆጸሮ ክዕድማ ዝኽእል። ኣብቲ ናይ መጀመርያ ናይ ቆጸሮ መዓልቶም ናብቲ ናይ ድርጅቶም ፈርኒቸራት ዝስርሐሉ ቦታ ወሲዱ የንቀሳቕሳ እሞ ንዕንጨይቲ ፍሉይ ፍቕሪ ስለ ዝነበራ ብጣዕሚ ትሕጎስ። እናተቐራረቡ እውን ብሓደ ድራር ይበልዑ እሞ ምስ ዝተፈላለዩ ኣብ ዝቕጽል መዓልቲ ንኽራኸቡ ይሓታ። ዮሲ ፍቓደኛ ከም ዝኾነት ምስ ነገረቶ ዮሺ እቲ መልክዑ ንኸይቕየር ሙሉእ ለይቲ ኮፍ ኢሉ ይሓድር። ምኽንያቱ እንድሕር ድቃስ ወሲድዎ ካሊእ መልክዕን ዕድመን ሒዙ እዩ ክትስእ። ከምዚ እናበለ ዝተወሰነ መዓልታት ይሓልፍ። እንከይደቀሰ ይሓድር። እቲ መልክዕ ሒዙ እውን ንዩሲ ይረኽባ እሞ ጽቡቕ ግዜ ይሕልፍ። መዓልታት ብዝሓለፉ ቁጽሪ ዩሲንና ውሼን ፍቕሮም እናሓየለ ይኸይድ። ግን ዩሺ እቲ መንነቱ ንምሕላይ እንከይደቀሰ ክጸንሕ ነይርዎ። ግን ውሼን ሓደ መዓልቲ ኣብ ባቡር ተሳፊሩ እናኸደ ይድቅስ እሞ ክነቅሕ እንከሎ ካሊእ ሰብ ይኸውን። ከደንግጻ ኾነ ከፍርሓ ስለ ዘይደለየ እውን ዩሲ ኩሉ ሓሲቦሞ ነበሩ ቆጸሮታት ሰሪዙ ክሪኣ ከም ዘይደሊ ይነግራ። ግን ካብ ዝተወሰና መዓልታት ክሓልፍ ኣይከኣለን። ልዕሊ መጠን ፍቕሩ ሓያል ስለ ዝነበረ ንዮሲ ባዕሉ ይጽሕፈላ፣ ዝፈትዮ ዓይነት ፈርኒቸር እውን ብኢዱ ሰሪሑ ይሰደላ። እቲ ፈርኒቸር ንዮሲ እውን ብሓላፊታ ዝተፈትየትን ተደናቒትን ንኽትከውን ይሕግዛ። ውሼን ጓል ኮይኑ ክትስእ እንከሎ እውን ናብቲ ፋብሪካ ኣብ ትርፊ ሰዓት ከም ዝሰርሕ ጓል ኮይኑ ይመጽእ እሞ ምስ ኢሱ ክንዲ ዝተኻእሎ ግዜ ይሕልፍ። ናይ ቀረባ መሓዛ መሲሉ እውን ብሓደ ድራር ንኽበልዑ ይጋብዛ። ንምሸቱ ናብቲ መጀመርያ ከይዶሞ ነበሩ ናይቲ ፋብሪካ ፈርኒቸራት ዝቕመጠሉ ቦታ ይወስዳ እሞ ዝነበሮ ድፍረት ኣኪቡ ብዛዕባ መንነቱን ሕማሙን የረድኣ። ኣብ ላፕቶፕ እውን ብዛዕባ ሪከርድ ዝገበሮም ቪድዮታት ብዝተፈላለየ መልክዕ ሒዙ ከም ዘሎ ተስተውዕል። ክዛረብ እንከሎ እውን ምስኣ ዝነበሮ ግዜ ዝድገም ከም ዘይኮነን ብጣዕሚ ከም ዘፍትሃን እዩ ዝገልጽ ነይሩ። ይኹን ደኣ እምበር ኢሱ ክትኣምኖ ብጣዕሚ ይኸብዳ፣ ዝኾነ ፕራንክ ኮይኑ እውን እዩ ተሰሚዕዋ። ንውጄን ደጊሙ ንኸይረኽባን ንኸይቀርባን ኣጠንቂቓቶ እውን ተናዲዳ ካብቲ ኣቑሑት ዝቕመጠሉ ክፍሊ ትወጽእ። ውጄን እዚ መልሲ እዚ እናተጸበዮ ነበረ ዋላ ይኹን ብሓዘን ግን ምንብዑ ኣይተረፈን። ኣብቶም ዝቕጽሉ ሰሙናት ኢሱ ባዕላ ንውጄን ትጽሕፈሉ እሞ እቲ ዝበላ ነገር ሓቂ ድዩ እንታይ ኣመና ትጭነቕ። ናብ ስራሓ ክትከይድ እንከላ እታ ከም ውህብቶ ዝሰደደላ ወንበር ትሪኣ እሞ ኩሉ ግዜ ንዑ እያ ትዝክር። ሓደ መዓልቲ ክትሪኦ ሓሲባ ንገዝኡ ትኸይድ እሞ ውጄን እቲ ማዕጾ ከፍቶ እንከሎ ጓል እዩ ተቐይሩ ነይሩ። ድራር ብሓደ ንኽበልዑ እውን ንገዛ ንኽትኣቱ ይሓታ። ውጄን እዚ ኩነታት እዚ ካብ መኣስ ከም ዝጀመሮን ንምንታይ ምዃኑ ከም ዘይፈልጥን ምስ ኣረድኣ ካሊእ ሰብ ኮይኑ ክትስእ ንኽትሪኦ ብሓደ ይድቅሱ። ቅድሚ ምድቃሶም ግን ውሼን ወዲ 29 ዓመት ክኾን እንከለኹ እዚ ሕማም እዚ ንነዊሕ ግዜ ምሳይ ጸኒሑ እዩ። ሕጉስ ኮይነ ድማ እየ ክኢለዮ ዝነብር ነይረ። ንዓኻ ዝረክብ እንድሓር ግን ህይወት ከምቲ ካልእ ግዜ ቀሊልካ ንምቕጻል ፈታኒት ኮይናኒ ኢሉ የረድኣ። ካብኣ ርሒቑ ንኽኸይድን ህይወቱ ንኽቕጽልን ብዙሕ ግዜ እዩ ሞኪሩ። ግን ፍቕራ ልዕሊ ዓቕሙ ኮይንዎ ዜሩ ዜሩ ናብኣ ምምላሱ ፈጺሙ ኣይተርፍን ነይሩ። ዩሲ እቲ ዝቕጽል ንግሆ ደቂሓ ኣዒንታ ክትከፍት እንከላ ምስኣ ትማሊ ምሸት ድራር ዝበልዐት ጓል እያ ነይራ። ውሼን ንኽድቅስ ሓዲጋቶ ትትስእ እሞ እቲ ዝደርደሮ ክዳውንትን ዝቐድሖም ቪድዮታትን እናርአየት ትጸንሕ። ውሺን ክትስእ እንከሎ ወዲ ኮይኑ ስለ ዝተተስአ ግን ኢሱ ኩሉ ዝበላ ነገር ሓቂ ምዃኑን ዋላ ንምእማኑ ይኽበድኣ ክትቅበሎ ከም ዘለዋን ይርድኣ። ካብቲ መዓልቲ እሱ ንደሓር ብተኸታታሊ ምርኻብ ይጅምሩ። ውሺን መልክዑ ዋላ ይቀያየር፣ ንዩሲ ግን ምንም ዝተፈለየ ነገር ኣይነበረን። ኢሱ ንውሼን ብዝተፈላለየ መልክዑ እናለመደተቶ ትመጽእ። ንሓደ ሰሙን ዝኣክል እውን ሓደ መዓልቲ ኣረጊት ሰብኣይ፣ ሓደ መዓልቲ ቆልዓ፣ ሓደ ግዜ ወዲ፣ ሓደ ግዜ ጓል እናኾነ ይገጥማ። ብተመሳሳሊ ሰዓት ውሼን ምስኣ ክነብር እንከሎ ብጣዕሚ ሕጉስ ይኸውን። ድሕሪ ንዓመታት በይንኻ ምንባር እውን ዩኢ ምስኡ ክትነብር ስለ ዝጀመረት ብጣዕሚ ይሕጎስ። ክፈላለዩ እንከለዉ መልክዑ ፈልያ ክትፈልጦ ስለ ዘይትኽእል እውን ንሱ ምዃኑ ንኽትፈልጥ ኢዳ ኣስጢሙ ከም ዝሕዛ ይነግራ። ውሼን ምስ ኢሱ ብጣዕሚ ጥዑም ብዙሕ ግዜ የሕልፍ ስለ ዝነበረ ነቲ ስርሑ ዝነበሮ ትኹረት ይስእን። ሓደ መዓልቲ እውን ሴንጎክ ንኽኹርየሉ ይመጽእ። ንስራሕኻ ትኹረት ተዘይሂብካ ክሳራና ክበዝሕ ኢሉ ድማ የጠንቅቖ። ውሼን እውን ይቅርታ ሓቲቱ ካብቲ ሰዓት እሱ ንደሓር ንዲዛይኑ ዝበለጸ ትኹረት ከም ዝህብ ይነግሮ። ኣብቶም ዝቕጽሉ መዓልታት ውሼን ከምቲ ቀደም ብሉጻትን ሰሓብትን ዲዛይናት ንምውጻእ ብጣዕሚ ይችገር ነይሩ። ኢሱ እውን ክንዲ ዝተኸኣላ ትሕግዞ። ክንዲ ዝተኸኣሎ መጠን ርካሽ ዋጋ ዘለዎም ፈርኒቸራት ክሰርሕ እንድሕር ደኣ ክኢሉ ብዙሓት ሰባት ክገዝእዎም ዓቕሚ ክህልዮም እዩ። ነቲ ካምፓኒ እውን ብዙሓት ተዓጽዮም ዝነበሩ ማዕጾታት ከም ዝኽፈቱሉ። ውሼን እቲ ሓሳብ ብጣዕሚ ይፈትዮ። ሴምባክ እውን እዚ ኩነታት ብጣዕሚ ይግረም። ምኽንያቱ እውን ውሼን ቅድሚ ሕጂ ባዕሉ እምበር ካልኦት ሰባት ዘምጽኡሉ ሓሳባት ፈትዩ ኣይፈልጥን። ሓደ መዓልቲ ኢሱ ኣብቲ ናይ ፈርኒቸር ስቱዲዮኣ ዝኾነ ምድላው ትገብር እሞ ንውሼን ትዕድሞ። ሓላፊታ መጺኣ እውን እዚ ፍቕረኛኺ እዚ ንኽሪኦ ብጣዕሚ እየ ተሃንጥየ እኒኹ። ምኽንያቱ ብዛዕባ ፍቕረኛኺ ኩሉ ሰብ ክዛረብ እንከሎ ዝተፈላለየ መልክዕ እዩ ዝህቦ። እቲ ትኽክለኛ መልክዑ እውን ክፈልጦ ይደሊ እየ ኢላ ንኢሱ ትነግራ። ግን ብዘሕዝን መንገዲ ውሼን እቲ መዓልቲ ንሱ ሓደ ኣረጊት ሰበይቲ ኮይኑ ይትስእ። ግን እንድሕር ደቂሱ ሕጂ እውን መልክዑ ክቕየር ይኽእል እዩ። ናብ ዓራቱ ድማ ከይዱ ይድቅስ። ዕድለኛ ኮይኑ ሓደ ጽቡቕ ሰሓቢ መልክዕ ዘለዎ ወዲ ኮይኑ ይትስእ። ናብቲ ምድላው ከይዱ እውን ንሱ ከም ዝኾነ ንኸፍልጣ ቀስ ኢሉ ከይዱ ኢዳ ሒዛ። ኢሱ ድሕሪ ክንደይ መከራ ንመሳርሕታ ብዛዕባ ውሼን ኣፋሊጣ ኣብቲ ምድላው ምስ ውሼን ፍልይ ዝበለ ግዜ ተሕልፍ። ኣብቲ ዝቕጽል መዓልቲ ውሼን ንኢሱ ምስ ኣዲኡ ሙንሳክ ከፋልጣ ናብ ድኳና ሒዝዋ ይኸይድ። ሙንሱክ ወዳ ህይወቱ ከሕልፈሉ ምስ ዝኽእል ሰብ ብምርኻቡ ብጣዕሚ እያ ተሓጒሳ ነይራ። እቶም ዝበለጹ ምረቓታት መሪቓ እውን መጠረሽኦም ብሓደ ንክኸውንን በዓልቲ ንባዕልቶም ንኸይጎዳድኡን ትልምኖም። ግን ከምቱ ሙንሱክ ዝፈርሐቶ ነገራት ንውሼን ግና ኢሱ ከበድቲ እናኾኑ ይመጹ። ሓደ መዓልቲ ኢሱ ተናዲዳን ተሃንጥያን ንውሼን እናተጸበየቶ እንከላ ብዘይትፈልጦ መልክዕ መጺኡ ክሕዛ እንከሎ ብጣዕሚ ትድንግጽ። ብጣዕሚ ተረቢሻን ተናዲዳን ክሪኣ እንከሎ እውን ውሼን ደጊሙ ከም ዘይገብሮ ቃል ይኣትየላ። እዞም ክልተ ሰባት ልዕሊ መጠን ከም ዝተቐራረቡን ንሕድሕዶም ካብ ዝሕዚ ዝኒህዎም ዝበለጸ ሰብ ክረኽቡ ከም ዘይክእሉን ምስ ፈለጠ ንውንጆክ ንምንታይ ክትምርዖ ዘይትሓታ ኢሉ ይሓቶ። ውጄን ኩሉ ግዜ ንኢሱ ናይ መርዓ ሕቶ ከቕርብ ይደሊ ነይሩ እዩ፣ ግን ድማ ደጊሙ ክሓስበሉ እናደለየ። ሙንሶክ ብተደጋጋሚ ምስ ኣበረታትዖ ግን ንኢሱ ንመርዓ ንኽሓታ ባዕሉ ዝሰርሓ ቀለበት የዳሊ። በቲ ወገን ኢሱ ኩሉ መዓልቲ ምስ ዝተፈላለየ ወዲ ዝርእይዋ ሰባት ኢሱ ሕማቕን ዘዋሪትን ምዃና ይዛረባ። እዚ ክትሰምዕ እንከላ ኢሱ ብተደጋጋሚ ትርበሽ፣ ብትኽክል ምሕሳብ እውን ይሰኣና። እዚ ኣብ ርእሳ ዝስምዓ ዘሎ ጭንቅን ሕጽረት ድቃስን መፍትሒ ንክኾና እውን መድሓኒት ብተደጋጋሚ ትወስድ። እዚ ኩሉ እናተፈጠረ እንከሎ ውሼን እቲ ናይ መርዓ ሓሳብ ንኢሱ የልዕለላ እሞ ከምቲ ንጽበዮ ሕጉስቲ ኣይነበረትን። ቅድሚ ምምርዓዎም ብዙሕ ክሓስብሉን ክዳለዩሉን ዝግብኡ ነገራት ከም ዘለዉ ድማ ተረድኦ። ኣብ መኪና እናኸዱ እውን ከምቲ ንስኻ ንግሆ ክትስእ እንከለኻ ኣብ መስትያት ርኢኻ እዚ ሓድሽ መንነትካን መልክዕኻን ክትቅበሎ ትግደድ፣ ኣነ እዚ ዝምርዐዮም ኣለኹ ብዙሓት መልክዓት ክቕበል ግዜ የድልየኒ እዩ። ንስድራይ እውን ከመይ ገይረ ከም ዘፋልጠካ ምንም ኣይፈለጥኩን ኢላ ትነግሮ። ውሼን ምስ ኢሱ ኣብ ሓደ ገጽ ኢና እኒና ኢሉ እናሓሰበ ስለ ዝነበረ እዚ መልሳ እዚ ብጣዕሚ የናድዶ። ኣብቶም ዝቕጽሉ መዓልትታት ኢሱ ብሰንኪ እዚ ብርቱዕ ጭንቃ ብዙሕ መድሓኒት ትወስድ ስለ ዝነበረት ልዕሊ ዓቕማ ኮይኑ ንሆስፒታል ትውሰድ። ናብቲ ሆስፒታል ተጸዊዑ ውሼን ብፍጥነት ምስ ከደ ግን እቶም ዶኳትር መድሓኒት ንድቃስን ጭንቅን እዩ ዝኸውን፣ ብተደጋጋሚ ስለ ትወስዶ ነበረት ድማ እዩ ናብዚ ኩነታት ኣብጺሕዋ እኒሀ ኢሎም ይነግርዎ። ኣብ ስልካ እውን ካብቲ ናይ ሕልና ሓኪማ ዝተለኣኸ ንዊጄን ንኸይትሪኦ ዝነግር መልእኽቲ ይሰምዕ እሞ ብጣዕሚ ይናደድ። ግን ከዓ ደጊሙ ክሓስብ ይምኩር። ናታ ድዩ እቲ ጥፍኣት? ማለት ግልጺ ገይራ ክትነግረኒ ነይርዋ ወይስ ከም ትጭነቕላን ከቢድ ግዜ ከም ተሕልፍላን ናይ ምስትውዓል ናተይ ችግር ነይሩ? ናይ መን እዩ እቲ ጥፍኣት ኢሉ ንመዓልታት ክሓስብ ይጸንሕ። መጠረሽኡ ግን እቲ ጥፍኣት ናቱ ምዃኑ ይርዳእ። ንምንታይ እዚ ዝመስል ከቢድ ጉዳይ ሒዘ ካሊእ ሰብ ከም ባዕለይ ክቕበሎ ይጽበ ኢሉ ንነብሱ ይወቅፍ። ከመይ ገይሩ እዚ ከቢድ ሰዓት ከም ዝሓልፎ ስለ ዘይፈልጥ እውን ናብ ኣዲኡ ሙንሶክ ይኸይድ። ኣዲኡ ግን ብዙሕ ዝተገረመት ኣይትመስልን። እዚ ጉዳይ እዚ ከም ዘጋጥም ብደንቢ ገይረ ይፈልጥ ነይረ እየ። ኢሱ እውን ምሳኻ ብሓደ ክሳብ ዘይኮንኩም ምንም ኣይክትከውንን። ውጄን እዚ መልሳ እዚ ብጣዕሚ ገሪምዎ እንታይ ክትብል ኣለኺ ኢሉ ይሓታ። ኣዲኡ እውን እቲ ኩነታት ንሱ ካብ ኣቦኡ ከም ዝወረሶ ትነግሮ። ለካ ኣዲኡ ንውሼን ምስ ሰብኣያ ብጣዕሚ ትፋቶ እያ ነይራ። ግን መልክዑ ዝተፈላለየ ይኸውን ስለ ዝነበረ ሰብ ብተደጋጋሚ ሓምያ። ሙንሱክ ብጣዕሚ እናተጨነቐት እንከላ ሓደ ንግሆ ሰብኣያ ኣብ ጎና መልእኽቲ ገዲፍላ ከም ዝጠፍአ ተስተውዕል። እቲ መልእኽቲ ኩሉ ግዜ ንዓኣ ከሐጉስ ከም ዝደሊ ነበረን ግን እቲ ዝደልዮ ህይወት ክህባ ስለ ዘይከኣለን ይቅርታ እዩ ሓቲትዋ። ህይወታ ሰላምን ፍቕርን ዝመልኦ እምበር ከምዚ ሕሜትን ጸርፍን ዝመልኦ ክገብሮ ድሌት ከም ዘይነበሮ ረዲኡ እውን ደጊማ ንኸይትሪኦ ይጠፍእ። ውጂን እዚ ታሪኽ እዚ ምስ ሰምዐ ብጣዕሚ ይድንግጽ። ኢሱ ሕጉስቲ ኮይና ህይወታ ንኽትነብር እውን ከምቲ ኣቦኡ ዝጠፍኦ ንሱ እውን ክጠፍእ ዶ ኣለኒ ኢሉ ምሕሳብ ይጅምር። ኢሱ ካብቲ ሆስፒታል ክትወጽእ እንከላ ውሼን ንመጀመርያ ግዜ ንኽረኽባ ናብቲ ፈርኒቸር ዝቕመጠሉ ቦታ ይጽውዓ። ደጊሞም ንኸይራኸቡ ክፈላለዩ ከም ዘለዎምን ንዓኣን ንዕኡን ዝሐሸ ነገር እሱ ምዃኑ ረዲኡ እቶም መድሓኒታት ደጊማ ንኸይትወስድ ቃል የእትያ። ካብታ መዓልቲ እሳ ንደሓር ውጄን ናበይ ከም ዝኸደ ኢሱ ምንም ኣይትፈልጥን። ብጣዕሚ ድማ እያ ትናፍቖ። መዓልታዊ ክትስእን ክትድቅስን እንከላ ንዕኡ ጥራሕ እያ ትሓስብ። ከምዚ ኢሎም 10 ወርሒ ይሓልፉ። ኢሱ ሕጂ መድሓኒት ከይወሓጠት ብሰላም ክትድቅስ ትኽእል እያ። ግን ከዓ ንውጄን ከይሓሰበላ ዝደቀሰት ምሸት ኣይነበረትን። ብጣዕሚ ድማ እያ ትናፍቖ። ሓደ መዓልቲ ሓላፊታ ዝኾኑ ፎቶታት ሒዛ ትመጽእ እሞ እዞም ፈርኒቸራት ብጣዕሚ እዮም ደስ ዝብሉ። እቲ ሰራሒ መን ምዃኑ ኣሊሽኪ ተወሰኽቲ ኣዘዘለይ ኢላ ትነግራ። እዞም ወንበራት ብናይ ውጄን ተመሳሳሊ ዲዛይን ስለ ዝተሰርሑ ኢሱ እቲ ዲዛይነር ውጄን ከይኮነ ከም ዘይተርፍ ትጠራጠር። ድሕሪኡ ንኽትሓቶ ናብ ሴምቢያክ ትኸይድ። ሴምቢያክ ግን ገጹ ኣሲሩ ብዛዕባ ውጄን ኮነ ብዛዕባ እቲ ፈርኒቸር ክዛረብ ድሌት ከም ዘይብሉ የረድኣ። ክትወጽእ ካብቲ ወንበር ተሲኣ ናብቲ ኣፍ ደገ እናኸደት ግን ካብ ቼክ ሪፓብሊክ ዝበሃል ቦታ ናብ ሴምባክ ዝተለኣኸ ፈርኒቸር ከም ዘሎ ምስ ረኣየት ንሱ ምዃኑ ርግጸኛ ትኸውን። ካብ ውጄን ምፍላያ ልዕሊ ናይ ሰባት ሕሜት ከም ዘቐንዝያ ስለ ዝፈለጠት እውን ኢሱ ናብ ቼክ ሪፓብሊክ ትኸይድ እሞ ንውጄን ትእልሾ። ኣብቲ ዌብሳይት ብዝነበረ ኣድራሻ ናብ ሓደ ቦታ ከይዳ ማዕጾ ትኹሕኩሕ እሞ መልክዑ ሪኣቶ ዘይትፈልጥ ሓደ ጃፓናዊ ሰብኣይ ይኸፍታ። እዚ ማዕጾ ዝኸፈታ ወዲ ውጄን ዝበሃል ሰብ ኣይፈልጥን፣ ንዓኺ እውን ርእየኪ ኣይፈልጥን ኢሉ ይነግራ። ኢሱ ግን ርግጸኛ ክትኸውን ስለ ዝደለየት ንድኳነይ ዝኸውን ፈርኒቸር ንኽመርጽ ናብ ውሽጢ ኣእትየኒ ኢላ ትሓቶ። ንውሽጢ ምስ ኣእተያ በብቦትኡ ዝተደርበዩ ናይ ጓልን ወድን ዝተፈላለዩ ሳይዝ ዘለዎም ጫማታት ትርኢ። እዚ ወዲ እዚ ውጄን ምዃኑ እውን ርግጸኛ ትኸውን። ብድሕሪት እውን ቀስ ኢላ ትቐርቦ እሞ ማዕረ ክንደይ ከም ዝናፈቐቶ ረዲኣ ዝተረፈ ህይወታ ምስኡ ክተባኽኖ ከም ዝደሊ ትነግሮ። ውጄን ብሓደ ክኾኑ ከም ዘይክእሉ ይረድኣ። እንድሕር ኣነ ምሳኺ ኮይነ ምሕማምክን ምጭናቕክን ኣይክተርፍን ኢሉ ንኢሱ ሓሳባ ክቕይራ ይሞክር። ኢሱ ግን ካባኻ ምፍላይ ካብቲ ምሳኻ ምንባር ዝበለጸ ሕማም እዩ ኢላ ምቕበላ ተደጋጋሚ ትሓቶ። እዘን ቃላት እዚአን እውን ውጄን ብዘይ ምቁራጽ ንኽበኪ ይገብሮ። ንዝተወሰነ ግዜ ምስ ተረጋግዑ ክልቲኦም ንኽንቀሳቐሱ ኢድ ንኢድ ተተሓሒዞም ካብቲ ገዛ ይወጹ። ኣብ ሓደ ቦታ ደው ምስ በሉ እውን ኢሱ ንውጄን መልክዕኻ በብለይቲ ዋላ ይቀያየር ሓደ ሰብ ምዃንካ ስለ ዝፈልጥ ብኡ እየ ዘፍቅረካ ኢላ ትነግሮ። ውጄን እቲ ሓንቲ ዝሰርሓ ቀለበት ኣውጺኡ ንኢሱ ኣጻብዕታ እናእተየላ እናረኣና እውን ፊልምና ይውዳእ። ፈቲኹሞ ክትኮኑ ተስፋ ይገብር። ሓሳብ ርእይቶኹም ኣብ ኮመንት ግደፉለይ። ኣብዚ ፊልም እዚ ኢሱ ዶ ወይስ ውሼን ክትኮኑ ምመረጽኩም ንገሩኒ። ደጊምና ክሳብ ንራኸብ ሰናይ ጻንሒት።